والإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته። ኣሕዋትን ኣሓትን፣ ሎመዓልቲ ኸዓ ኣብ ተከታተልቲ ፕሮግራም ኩሉ ብሩህ ግልፂ ትብል ሎመዓልቲ ኸዓ እንሻላህ ጋሻ ሒዝና ቀሪብናኩም ኣለና። ምስ ጋሻና ክነላልየኩም ትፈልጥዋ ኢኹም ኩላትኩም። ብከመይ ጀሚርካ እዚ ጉዳይ እዚ ናይ ርሕላ ኣብ ናይ መፅሓፍ ቅዱስ ብከመይ ኢኻ ከምዚ ዘብልካዮ ኢልና ምስ ግዱራ እንሻላህ ክንራኸብ ኢና። ኩላትኩም ብሓንሳብ ጌርና ክንሓቶ ኢና። ካልእ ከዓ እንታይ እዩ ኣብዚ ደረጃ እዚ ከምዚ ክሳይ ዘበለካ ወእንታይ እዩ እዚ ተኸሱስ እዚ፣ ያኒ ኣብዚ ነገር እዚ ከምዚ ክትመሃር ኣብ ናይ ሃይማኖታት ክሳይ ዘበለካ ኢልና ክንሓቶ ኢና እንሻላህ። ብሓንሳብ ተፀበዩና ኢኹም እንሻላህ። بارك الله فيكم. أهلا وسهلا بالضيف المبارك. السلام عليكم ورحمة الله وبركاته. أهلا وسهلا، أهلا وسهلا. وعليكم السلام ورحمة الله العالمين. الشيخ إدريس، أهلا وسهلا بك. أهلا وسهلا ግዱር ሓይ። እዎ፣ ከምቲ ኣላሊናዮም ነርና ንኣሕዋት፣ ضيف ጋሻ ሒዝና ቀሪብናኩም ኣለና ሎመዓልቲ ምስ ግዱራ ኢልናዮም። መብዛሕትኦም ይፈልጡኻ እዮም ኣብ ቲክቶክ፣ ማሻላ ኣክቲቭ ኢኻ። ግን ከዓ ክሳይ ሓፈሻዊ እቲ ሰብ ብዙሕ፣ እቲ ቲቪ ኣብ ኩሉ ሰብ ስለ ዝበፅሕ፣ እቲ ሰብ ክመሃር ብወገኑ፣ ብከመይ ኢኻ እዚ ናይ ርሕላ ናይ ክርስትና ብከመይ ኢኻ ኣቢልካዮ፣ ከመይ ረኺብካዮ? ያኒ ካባኻ ብዙሕ ነገራት ሰብ ክመሃር ንሓትት። እዚ እንሻላ ኣቅሪብካ ዘለኹ። ምስ ነፍስኻ ኣላሊኻ እንሻላ ብከመይ ጀሚርካዮ፣ ብከመይ ኣቢልካዮ እዚ ነገር እዚ ክትነግረና ንሓተካ እንሻላ ሓቢቢ። حرا إن شاء الله. بسم الله الرحمن الرحيم. بسم الله والحمد لله، الصلاة والسلام على أشرف الأنبياء والمرسلين سيدنا محمد وعلى آله وصحبه وسلم أجمعين. ኣነ ሽመይ ዓብዱልቃድር ናስር እየ ዝበሃል። ኣወለን ኣሽኩር ኣልእስቲዳፋ፣ ናብዚ ሎማዓንቲ ከምዚ ጌርኩም ንዓይ ክብረት ሂብኩም ኣብዚ ዝዓደምኩምኒ፣ ወላሂ ኣልዓዚም፣ ያኒ ብጣዕሚ እየ ዘመስግን። ሽኩረን ባረከላሁ ፊኩም። ወኣይደን ኣሽኩር ቂና ሰላም ኔትወርክ። وبارك الله فيكم وجزاكم الله خير. ኦኬ፣ ኣነ መጀመርያ ከም ኩሉ ሰብ ኣልሓምዱሊላህ ዓብዱልቃድር ናስር ከምቲ ኣቐዲመ ዝሓበርኩኹም ካብ ኣቦ ኣስላማይ ካብ ኣደ ኣስላማይ ያኒ ተወሊደ። ወከም ኩሉ ሰብ ከዓ ከም ኩሉ ቆልዓ ዝገብሮ ከዓ ቁርኣን ቀሪኤ። ላኪን ያኒ ኣልሓምዱሊላህ ኣላ ቃልብ እንድዕር ኣብቲ መንገዲ ኣለኻ እንድዕር ኢልካኒ፣ ያኒ ንሱ እንሻላ ንካልእ ግዜ ንግደፎ። ብዝኾነ ድሕሪኡ ኣነ እቲኦም የዕሩኽተይ ማለት ምስ ክርስትያን እየ ጠቕላላ ኩሉ ርክባተይ ነይሩ። ብዛዕባ ናይ ሃይማኖት ከዓ እንታይ እዩ ሃይማኖት ኣብ እስልምና ይኹን ኣብ ክርስትና ሓንቲ መዓልቲ ተገዲሰሉ ኣይፈልጥን እየ። እምበርከስ ናብኡ ዘዕድም ነገራት ከዓ ዋላ ሓንቲ ኣይነበረን ማለት እዩ። ወዳሕራይ ጀዛከላሁ ኸይር ሼክ እድሪስ፣ ንስኻ ብዛዕባ እዚ ነገራት እዚ ክትዛረብ ኣጋጣሚታት ክሪአካ እንከለኹ ሰራሓተን ሓቂ ሓይሽ ሸለል ኢለ ዝሓልፎ ነይረ። ብዛዕባ እንታይ ይዛረብ ኣሎ ገለ ኢለ ዋላ ኣይግደሰሉን እየ ነይረ እንታይ ትዛረብ። ድሕሪኡ ግን እዚ ናይ ኮሮና ጉዳይ ገለ ምስ መፀ ሽዑ ንስኻ ክትዛረብ እንከለኻ እንታይ ከመይ እዩ እዚ ጉዳይ እዚ ሽዑ ክሓስብ ጀሚረ ማለት እዩ። ኣንሕና ሲ ሰባት ኩላና ሓደ ደይኮናን፣ እንታይ ፍልል ኣለና ማለት እዩ። ሽዑ ንስኻ ኢየሱስ ክርስቶስ ሲ ኣምላኽ ኣይኮነን ገለ እንዳበልካ ክትዛረብ እንከለኻ ምስ ሰማዕኹኻ፣ እምባ እዚኦም ክርስትያን ንኢየሱስ ክርስቶስ ኣምላኽ ይብሉ ማለት እዩ። ኢየሱስ ክርስቶስ ኣምላኽ ከም ዝብሉ ኣነ ሰሚዐ ኣይፈልጥን እየ ነይረ፣ ሓቂ ሓይሽ ማለት እዩ። ከምዚ ተሰቒሉ ገለመለ ክብሉ እውን ይሰሚዐ፣ ላኪን እንታይ ተሰቒሉ ወንታይ ዓሪጉ ወንታይ ገለመለ ከማን ኣይፈልጥን እየ ነይረ እያ። ብዝኾነ ዳሕራይ እምባ እንታይ ደኣ እሞ ከምዚ እንድዕር ኮይኖም እሞ ማለት እዩ፣ ቁርኣና እውን ተጋጊሎ ማለት እዩ። እዚኦም ክዛረቡ እንከለዉ ከዓ እቲኦም ክርስትያን ከዓ ኣምላኽ ከም ዝኾነ ጥራይ ስለ ዝዛረቡ ዝነበሩ፣ ስለዚ ኣነ እንታይ ክገብር ኣለኒ? ቁርኣነይ ክቐርእ ኣለኒ ማለት እዩ። መጀመርያ እቲ መፅሓፍ ቅዱስ ቅድሚ ምትንካፈይ መጀመርያ ኢየሱስ ክርስቶስ መንነት ናቱ ፅቡቅ ገይረ ኣብ ቁርኣን ኣስተውዒለ ክሪኦ ኣለኒ ኢለ ኣስተውዒለ ቁርኣን ፅቡቅ ገይረ ኣልሓምዱሊላህ ጀሚረ ክሳብ ቁል ኣዑዙ ብረቢ ናስ ምስ ቀራእኹ ምንነት ናይ ኢየሱስ ክርስቶስ ከዓ ኣብ ቁርኣን ግልፂ ኮይኑ ፀኒሕኒ ማለት እዩ። ከምኣ ከዓ ኣብቲ መፅሓፍ ቅዱስ ከዓ ተመሊሰ ሽዑ ነቲ መፅሓፍ ቅዱስ ከዓ ኣውርዶ ምስ በልካና ፀገም ዝበሃል የለን ክትብል ሰሚዐካ ስለ ዝነበርኩ ምስ ኣውረድክዎ ከዓ ንዕኡ ከዓ ምስ ኣንበብክዎ ከዓ መንነት ኢየሱስ ክርስቶስ ኩሉ ዝበሎ በለ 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 ኢየሱስ በለ ዝብል ምስቲ ናይ ቁርኣን ምስ ኣረኣእክዎ ከዓ ኩሉ ሓደ ኮይኑ ምስ ጸናሐኒ ሽዕኡ ክግደስ ጀሚረ ኣብ ቁርኣን፣ ከምኡ እውን ኣብ መጽሓፍ ቅዱስ ክግደስ ጀሚረ ማለት እዩ። ከንብብ፣ ክፈልጥ፣ ክሓትት ገለ ጀሚረ ማለት እዩ። እዚ መስል ሕፅር ኣቢለ፣ ሶሪ ነዊሐ ተኮይነ። ማሻኣላህ ተባረካላህ። ብጣዕሚ ዝበልካ ጽቡቕ እዩ። ኣነ ከዓ እንታይ በዚ መንገዲ እዚ ከዓ እንታይ ክላቦ ይደሊ፣ ማንም መንእሰይ ኣስላማይ ይኩን ክርስትያን ኩሉ ነገር ክትፈልጥ ኣለካ፣ ክትፈልጥ ኣለካ። ዝኾነ ነገር ብዛዕባ ዝኾነ ነገር ክተንብብ ኣለካ። ብፍላይ ከዓ ቀዳማይ ነገር ግን ከም ኣስላማይ ተኾይንካ ኣልሓምዱሊላህ እቲ ቁል ሁወ ላሁ ኣሓድ እቲኣ ድንኣሰት እያ። ቆልዓ ከዓ ብንእሽተይ እንከሎ ህፃን ይመሃራ እዩ እታ ሱረት ተውሒድ ማለት እዩ። ስለዚ እቲ ካልእ ሃይማኖታት ንኣብነት ብስላሴታት ክሳይ ስለ ዝኾነ እቲ ፍጥረት ናትካ ኣይቅበሎን እዩ ከም ሙስሊም መጠን ማለት እዩ። ግን ኣስላማይ ዋላ ኮይንካ ከማን ያኒ ኣብቲ ናትካ ኣትሊስት ቁርኣን ብዛዕባ ተውሒድ ገለ ፍልጠት ኣለካ ክብል እየ ዝደሊ በዚ ኣጋጣሚ እዚ ሓፈሻዊ ማለት እዩ እቲ መልእኽቲ። ሽዑኡ ካብ ናትካ ቁሩብ ፍልጠት ምስ ገበርካ ካብ ቁርኣን ድዩ ካብ ተውሒድ ብዙሕ ኣካኺብካ ካልእ ክትፈልጥ ጽቡቕ እዩ። ለኣኑ ስብሓንላህ መን ዓሪፈ ያኒ መን ዓሪፈ ሉቀት ቆምን ያኒ ካብቲ መክር ናቶም እንታይ ኮይኑ እቲ ቋንቋ ናይቲ ህዝቢ እንተፈሊጥካ ሰሊማ ምን መክርሂም ካብቲ እሶም ዝሓስብዎ ነገር ትድሕን ኢኻ ማለት እዩ። ፈስብሓንላህ በዚ ኣጋጣሚ እዚ ኩሉ ሰብ መንእሰይ ኣንብብ፣ ኩሉ ነገር ኣንብብ። ጌና ኸ ኣስላማይ እንተኾይንካ ኸ ብፍላይ ቁርኣንካ ቁል ሁወ ላሁ ኣሓድ ዘይትፈልጥ፣ ጁዝ ዓማ ዘይትፈልጥ ኣብ ካልእ መጻሕፍቲ ክሳይ እዚ እቲ ጌጋ እምበር ቁርኣንካ እንተፈሊጥካ ኣንቢብካ ጽዒርካ ፈሊጥካ እንታይ ፈሊጥካ ካልእ መጻሕፍቲ ክተንብብ እዚ ኣገዳሲ እዩ። በዚ ኣጋጣሚ እቲ ካልእ ህዝቢ ከማን እቲ ካልእ ሕብረተሰብ ከዓ ኣንብብዎ፣ እቲ ቅዱስ ቁርኣን ኣንብብዎ። ሙምክን ኣይነበረን እቲ ቁርኣን ብትግርኛ ተተርጊሙ ይነበረን፣ ግን ኣብ ቀረባ ግዜ እንሻላ ክትርጎም እዩ። ብዙሓት ከዓ ስለ ዝሓቱ ብፍላይ እቲ ኣብ ቲክቶክ ትሓቱ እቲ ምክንያት ከዓ ኩሉ ትፈልጡ ኢኹም እንታይ እዩ እቲ ምክንያት እምበር ሰብ ወላ እቲ ትግርኛ እውን ሕጂ እዩ ሰፊሩ ዘሎ ማለት እዩ ኣብ ጎግል እቲ ትራንስሌት ኣብ ትራንስሌት ኣብ ኣትዩ ዘሎ። ከከም እዋኑ ግዳያት ከዓ እቲ ናይ መምፅኡ ናይ ቁርኣን ብዙሕ ቅድሚ ሕጂ እውን ተንኪፍናዮ ነርና። ሕጂ ግን እንሻላ ኣብ ቀረባ ግዜ ክኸውን እዩ። ቁርኣን ምስ መፅኣኩም ግን ኣንብብዋ። ክተንብቡ ከለኹም ከዓ መንእሰይ እንታይ ክብል ዝደሊ ደላይ ሓቂ ኮንካ ኣንብብ። እወ ንሕናስ ኣብ ስላሴ ኢና ንኣምን ምሽ? እወ ኣስላም ከ ኣብ ምንታይ እዮም ዝኣምኑ? ለኣኑ ኣነ ይግረም እዩ ሓሳብ ኣብ ቲክቶክ ከምቲ ገዶር ሓወይ ዝሰማዕካዮ እንታይ ይብሉና? ኣምላኽ ሓደ እዩ ምስ በልና ካብ ክንደይ እዩ ሓደ ይብሉና። እዋ ከምዚ ናትኩም የብልናን፣ ካብ ሰለስተ ሓደ የብልናን። ኣላህ ስብሓን ተዓላ ሓደ ካብ ክንደይ ኣብ እስልምና ካብ ዜሮ ሓደ እዩ። ለይሰ ቅድሚኡ የለን ወላ ብድሕሪኡ የለን፣ ከምኡ ዝመስል የለን ወላ ቀራርቦ የለን። ካብ ዜሮ ሓደ እዩ። ያኒ ኸላስ ሓደ የለን ካብኡ። ስለዚ እቲ ቁርኣን ክተንብብ ከለኻ እንታይ እዩ ንሕና ሰለስተ ስላሴ ንኣምን እዚኦም ከ እንታይ እዮም ዝኣምኑ ኢልካ ብከምኡ ኣንብብዎ እየ ክብሎም ዝደሊ ነቲኦም ህዝቢ ነቲኦም ሕብረተሰብ ኩሉ ነገር ክትፈልጡ ማለት እዩ። ማሻላሁ ተባረከላ። ሶ እንታይ ነይሩ እቲ ፍልልይ ዝረኸብካዮ ገዱር ሓወይ ካብቲ ክሳይ ማለት ኣነ ኣብ ርእሰይ ዝመፀኒ ዝሓተካ ዘለኹ እንታይ ረኺብካ ፍልልይ ንኣብነት ሕጂ እቲ ካብቲ ክሳይ ሴርች እንዳገበርካ ዝረኸብካዮ ነገር እንታይ ነይሩ ፍልልይ? እቲ ፍልልይ ዝነበረ መጀመርያ እቲ ፍልልይ ኣዝዩ ብጣዕሚ ገፊሕ ፍልልይ እዩ ነይሩ። እቲ ፍልልይ ከዓ ኣብቲ መፅሓፍ ቅዱስ ወይ ከዓ ኣብቲ ቁርኣን ዘይኮነ ነይሩ እቲ ፍልልይ ኣብቲ ኣተሓሳስባ ናይቲኦም ደቂ ሰባት በቲ ንሶም ዝሓስብዎ በቲ ንሶም ክኾነሎም ኢሎም ዝሓስብዎ ብኡ ገይሮም ስለ ዝርድእዎ ዝነበሩ ሕጂ እቲ ኣተሓሳስባ ዝነበረ ኣብቲኦም ሰባትን ኣብቲ መፅሓፍ ቅዱስን ኣብቲ ቁርኣንን ንሱ ከረኣዮ እንከለኹ እቲ መፅሓፍ ቅዱስን እቲ ቁርኣንን ዋላ ሓንቲ ፀገም ዝበሃል የብሉን ኣብቲ ናይ ኣምላኽነት ናይ ኢየሱስ ማለት እዩ። ምክንያቱ ኣብ ቁርኣን ብዛዕባ ናይ ረብል ዓለሚን ክዛረብ እንከሎ ንሱ ባርያ ምዃኑ ክገልፅ እንከሎ ንሱ ዓብዱን ረሱል ናይ ረብል ዓለሚን ምዃኑ ክገልፅ እንከሎ ከምኡ እውን ኢየሱስ ክርስቶስ ኣብ መፅሓፍ ቅዱስ ንኣብነት ኣብ ወንጌል ዮሃንስ 17:20 ኣቦይን ኣቦኹምን ኣምላኸይን ኣምላኽኩምን ይብል። እንደገና ኣብ 17:3 ከዓ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካ የሱስ ክፈልጦ ከዓ ይብል ማለት እዩ። እንደገና ከዓ ድሕሪኡ እቲኦም ብምልኦም ነቢያታት ዝነበሩ ኣንፃ እቲኦም ብምልኦም ሓዋርያን ዝነበሩ ነቢ ምዃኖም ምስክሩ ነይሮም። እቲኦም ህዝቢ እውን ነቢ ምዃኖም ምስክሩ ነይሮም። ኢየሱስ ክርስቶስ ዝኾነ ነገር ክገብር እንከሎ እውን ሰብ ሞይቱ ንኣዘርያ ከተስኦ እንከሎ ካብ ሞቱ እንደገና ጭሩ ክገብር እንከሎ ወይ ካልእ ካልእ ተኣምራት ክገብር እንከሎ መቀዳምነት ናብ ኣምላኽ ጸሎት ገይሩ ይገብሮ ከም ዝነበረ ነዚ ፈሊጠ። እንደገና ኣብ ቁርኣን ከዓ የኽለቁ ጠይሩ ከሃያቱ ጠይር የኽለቁ ከሃያቱ ጠይር ክብለና እንከሎ ብኢዝኒላ ምዃኑ ከዓ ኣብ ቁርኣን ከዓ ይነግረና ማለት እዩ። ኩሉ ሕጂ ብኢዝኒላ ክብል እንከሎ ዱዓ ናብ ረብል ዓለሚን ምስ ገበረ ረብል ዓለሚን ከዓ እቲ እዝን ይህቦ ማለት እዩ። ሕጂ በዚ ከዓ እቲ ፍልልያት ዝነበረ ከዓ ኣብቲ መፅሓፍ ቅዱስ ኢየሱስ ክርስቶስ ዝብሎ ዝነበረን ወይ ከዓ ኣብቲ ቁርኣን ረብል ዓለሚን ብዛዕባ ዒሳ ዓለይሂ ሰላም ክነግረና እንከሎ ዝኾነ ፍልልይ ዘይኮነ ነይሩ። እንታይ ደኣ ኣብቲኦም ደቂ ሰባት ናብቲ ንዕኡ እምነት ብሽም ኣቦይን ኣደይን እዚ ሃይማኖት ተዋሂበ እዚ ዓይነት ዝሓስብዎ ነቲ ኣምላኽነት ናይ ኢየሱስ እውን ኣብቲ ቲክቶክ እውን ኣነ ከም እንተኣሽሙ ገይረ ገሊፀ ነይረ ብቀዳማይ ኣብ ናትካ ኩሉ ነገራት ንኢየሱስ ክርስቶስ ኣነ ኣይፈልጥን እየ ይብል ኣብ ሉቃስ፣ ንስኻ ትፈልጥ ኢኻ። ኣነ ኣምላኽ ኣይኮንኩን እንዳበለ እንከሎ ንስኻ ኣምላኽ፣ ኣምላኽ ኣይረኣይን ኣይሰምዕን እንዳተባሃለ እንከሎ ንስኻ ኢኻ ኣምላኽ። ኩሉ ነገራት ንዑ ህብዎ፣ ተረዲኣኒ። እዚ ስለ ዝኾነ ከዓ እቲ ፍልልይ ናይቶም ደቂ ሰባት እምበር እቲ ፍልልይ ኣብቲ መፅሓፍ ቅዱስ ወይ ኣብ ቁርኣን ዋላ ሓንቲ ፍልልይ ኣይረኸብኩሉን። ኢየሱስ ዝብሎ ኣብ መፅሓፍ ቅዱስ፣ ቁርኣን፣ ረብል ዓለሚን ዝነገረና ኣብ ቁርኣን ብዛዕባ ዒሳ ዓለይሂ ሰላም ኩሉ ሓደ ክንፅንሕ ማለት እዩ። ኦኬ፣ ስብሓንላህ። እቲ ህዝብና ኣነ ሕጂ እንታይ ይርድኣኒ ካብዚ ንስኻ ዝበልካዮ፣ ስብሓንላህ፣ ኩሎም ነቢያት ብሓድነት ፈጣሪ ክምህሩ እዮም ዝመፁ ዝነበሩ። ልክዕ፣ ስብሓንላህ። ስለምንታይ እዩ ንሕና ካብ ሙስሊም መጠን ነቢ መሓመድ ሰለላሁ ዐለይሂ ወሰለም እንታይ ኢሉና? በዚ ዘረባኻ ዝዘከርክዎ፣ لا تصدقوا أهل الكتاب ولا تكذبوهم، لا تكذبوهم ما فيه بقايا من الحق في توراتهم፣ يعني ዝተረፈ ኣሎ ካብቲ ናቶም፣ ካብቲ ሓቅነት ኢሉና ማለት እዩ። ولا تكذبوهم ما فيه بقايا من الحق፣ ሓሰውቲ ጥቅላላ ኣይትበሉ፣ እቲ መፅሓፍ ናቶም ካብቲ ሓቂ ዝተረፈ ኣለዎ ኢሉና። ولا تصدقوهم ኢሉና፣ ولا تصدقوهم لأنهم قد تركوا توراة الله وكتبوا كتابا فاتبعوهم። ከይትኣምንዎም 100 ካብ 100 ከዓ፣ لأنه እቲ ተውራት ናይ ረብል ዓለሚን፣ እቲ ተውራት ናይ ረብል ዓለሚን ንዕኡ ገዲፎም፣ ተፈضل። ተውራት ናይ ረብል ዓለሚን ንዕኡ ገዲፎም ናቶም ተውራት ፅሒፎም ንዕኡ ክሳይ ይገብሩ ኣለዉ ኢልና። ሕጂ እቲ ነገር ርዱእ እዩ እዚ ትብሎ ዘለኻ። ስብሓንላህ። ግን እዚ ተውራት እቲ ሓቂ ንሕና ሕጂ ንቅበሎ ነገራት ኣሎ። እወ ንቅበሎ ነገራት ኣለዎ። ስብሓንላህ። ከመይ እንታይ ኢሉና ወላ ኣላህ ስብሓን ወተዓላ፣ وكيف يحكمونك وعندهم التوراة فيها حكم الله። ከመይ ደኣ ሕጊ ፍረደና ይብሉኻ፣ ኣብቲ ሕጊ ናቶም ከዓ ሰበይቲ ዘመወት ከምዚ ዳርባ እምኒ ክትህረም ኣለዋ ዝብል ሕጊ ኣሎ እንዳበለ ኣላህ ስብሓን ወተዓላ ይነግሮም ነይሩ። ካብቲ ሓቂ ዝተረፈ ከዓ ስብሓንላህ ልክዕ እሶም ሕጂ ኣመሳሲሎም እያ። ቃል ብቃል ኢየሱስ ኣነ ኣምላኽ እየ ይበለን። እወ ኣምላኽ ክኸውን ስለ ዘይመፀ ኣብ መፅሓፍ የለን ከዓ ዝገርመኩም። ኣብ ኦሪት ዘፍጥረት 17:1 ኣብርሃም ንኣምላኽ ኣነ ቅኑዕ እየ፣ እቲ ኩሉ ዝኽእል ኣምላኽ እየ፣ ኣምላኽ እየ ንዓይ ተገዘእኒ ኢልዎ። ኦኬ፣ ኣምላኽ ተገዛእኒ ኢሉ ኩሉ ዝኽእል ኢሉ። ኦፍ ኮርስ እዚ እቲ ኣምላኽ ብነፍሱ የላልየካ። እዚ ኣብ ተውራት ወይ ኢልና ንቆፅሮ ወይ ኣብ ኦሪት ዘፍጥረት ማለት እዩ። እንተ ተመሊስና ኣብ ናይ ኢየሱስ እንተ ተመሊስና ሰላምታ ይብፅሖ። ስብሓንላህ፣ ኣነ ካብ ነፍሰይ ማንም ክገብር ኣይክእልን እየ፣ እሞ ከዓ ኣነ ኣምላኽ እየ ኣይበለን። ልክዕ እዚ እቲ ፀገም ዘሎ ሕጂ እቲ ሰብ እሞ ካበዮም እቲኦም ክርስትያን ኣምላኽ ደብልዎ ዘሎ ንየሱስ? ወላሂ ኣሕዋት፣ ሲንግል ወርድ፣ ሓንቲ ቃል ባዕላ ኣነ ኣምላኽ እየ ተገዝእኒ የላን የላን። እቲ ትግዝኦ ዘለኻ ብዘይ መስረጃ እዩ። እሞ ኸ ወላ እቲ ጸሎት ከማን ጸሎት ክትገብሩ እንከለኹም ኣቦና ኣብ ሰማይ ዘለኻ እንዳበልኩም ጸልዩ ኢሉ። እዚ ግን ሎመዓልቲ ይኸውን የለን። የሱስ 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 እንዳበሉ ልቦም ጠፊእዎም እቶም ህዝቢ። ሶ እዚ እንከሎ ስብሓን እቲ ንዓይ ከማን ክሳይ ዘበለኒ እቲ ሰብ እዩ ኣምላኽነት ዝህቦ ዘሎ። ኣነን ኣቦን ሓደን ኢና ኣሎ። እዋ ኣንቱም ህዝቢ ብልዕሊኡ ብድሕሪኡ ዘሎ ዘይትንብቡ። ወንጌል ዮሃንስ 10:30 እያ ኣነን ኣቦን ሓደን ኢና ትብል ዘላ። 29 እንታይ ዲኻ እንታይ ትብል? ኣቦይ ካበይ ይበልፅ? ኣየንብቧን እዮም፣ ኣይዛረቡላን እዮም እዚኣ። እሞ እሱ እንድዩ እቲ ዛንታ ብላዕሊ ዘይተንብቦ ካብ 22 ኣብ ቤት መቕደስ ሰለሙን እዩ ዝበሃል። እንታይ ይገብር ነይሩ? ይመላለስ ነይሩ። የሱስ እቶም ኣይሁድ ከዓ ጠርጢሮም መገሌታት። እቲ ዛንታ ክትሪኦ ኣለካ። እዚ ኸ እንታይ እዩ እቲ ሓሳብ? እቲ ኣርእስቲ እንተንቢብካ እንታይ ይብለካ? እቲ ሓሳብ ናይ መፅሓፍ ቅዱስ እንታይ ይብለካ? እዚ ኩሉ ክዛረቦም እንከሎ ብዘይ ምሳሌ ኣይተዛረበን፣ ኣፉ ብመልሓስ ምሳሌ እዩ ይዛረቦም ነይሩ የሱስ ይብለካ። ኣብ ማቴዎስ 13:34 ይብለካ ኣሎ። ኣብዚ እዚታት ኣይርእይዎን እዮም። እሞ ኣብ ዘፍጥረት 2:24 ደሓን ንዓኹም ክገድፈልካ እየ። ኣብ ዘፍጥረት እውን ከምኡ እንዳበለ ይደግሞም፣ ሰብኣይ ምስ ሰበይቱ ይብሎም፣ ሓደ ይኾኑ፣ ዝዘመው ዘማዊት ከምኡታት ክሳይ ይብሉ። ብጣዕሚ ይገርም እዩ። ትብሎ ዘለካ እቲ ሕጊ እሱ እዩ። ግን እቲ መልእኽትታት ናይ ጳውሎስ ሕጂ ወይ ከዓ እዚ ናይ ወንጌል ዮሃንስ ብድሕሪ ዮሃንስ ዝተፃሓፈ እሱ እዩ ኣብኡ ዘሎ እምበር ኣብ ካሊታት ብዙሕ ናይ ኣምላኽነት የሱስ ክሳይ ዘብል ነገራት የለን። ከመይ ትርእዮ? ንኣብነት ሕጂ እቲኦም ሰባት መፂኦም ኣነን ኣቦን ሓደን ኢና ኢሎም ቀፃሊ እቲኦም ክርስትያን መብዛሕትኦም ሕጂ ከምዚታት እዮም ክሳይ ዘብል ማለት እዩ። ከምዚ ኣነን ኣቦን ሓደን ኢና ድብል፣ ኣነ ኣብ ቅድሚ ኣብርሃም ነይረ ድብል ንዑታት ተቀራሪቦም እዮም። ከምኡታት ዝተፈላለየ ማለት እዩ። ስካካች ኣብ ግበር ካብኡ ኢምፖርተንት ትመስለካ ንዓይ ዝረኣየና ብፍላይ ጀዛከላሁ ኸይር። ብፍላይ እቲ ክትገልፆ ዝፀናሕካ ከም ንሱ ኮይኑ ኣቐድም ኣቢልካ ብጣዕሚ እዩ ዝገርመኒ። ኣነ ኣብዚኣ ብጣዕሚ እዩ ዝገርመኒ። ኣነን ኣቦን ሓደ ኢና፣ ኣነን ኣቦን ሓደ ኢና ክትብል እንድዕር ኮንካ መጀመርያ ኢየሱስ ክርስቶስ ብኸመይ ይዛረብ ነይሩ? ብምንታይ ይዛረብ ነይሩ? ኢየሱስ ክርስቶስ ኩሉ ግዜ ክዛረብ እንከሎ ብምስላ እዩ ዝዛረብ ነይሩ። ሓደ ኣምላኽ፣ ሓደ ፈጣሪ እንድዕር ሰማይን መሬትን ክፈጥር ክኢሉ፣ ኣንሕና ኣምላኽ ኩሉ ነገር እዩ ዝኽእል ኢና ንብል። ሓደ ወዲ ሰብ ኣብ ሓደ ሕማቕ ነገር ንኣብነት ኣብ ጭቃ ኣብ ጭቃ ግብ ዝበለ ጭቃ እቶ እንድዕር ኢልካዮ ክኣቱ ይኽእል ዶ ኣይክእልን? ይኣቱ እዩ እቲ ሰብ። ግን ይኣቱ ዶ? ኣይኣትውን እዩ። ሓደ ወዲ ሰብ እንደገና ኸ ኣነ ኣብዚ እንድዕር ሓርኢ ጸኒሕኒ ነዚ ሓርኢ ክረግጾ ይኽእል ዶ? እው ይኽእሎ። ግን ይረግጾ ዶ? ኣይረግጾን እየ። ንምንታይ? ምሳይ ስለ ዘይከይድ። ጠይብ ኣነ ኣብዚ መገዲ እዚ ኣነ ሑር እንድየ፣ ጥራይ ነብሰይ ክኸይድ ይኽእል ዶ? ግዱራ እንድየ ኣነ ጥራይ ነብሰይ ክኸይድ ይኽእል ዶ? እወ ክኸይድ ይኽእል። ግን እሞ ኣነ ጥራይ ነብሰይ ክኸይድ ዶ? ኣይከይድን እየ። ንምንታይ እዩ ዘይከይድ? ምኽንያቱ ምስ ሓደ ወዲ ሰብ ክኸይድ ስለ ዘይክእል። ጠይብ ኢየሱስ ክርስቶስ ከ እንድዕር ኣምላኽ እንድዕር ኮይኑ ሲ ሓደ ኣምላኽ ፈጣሪ ሲ ከመይ ገይሩ ኣብቲ ንሱ ዝፈጠሮ ኣብቲ ሰብ ዘብል ሲ ንምንታይ እዩ ናብቲ ናይ ሰብ ነገር ክወርድ? ንምንታይ እዩ ክበልዕን ዝበልዕ ሰብ ዝሰቲ ሰብ እንድዕር ኮይኑ እንታይ እዩ ክኸውን? ናይ ግድን ከብዱ ክንፋሕ ክመልእ እንድዕር ነፊሑ ኸ 2200 ዓመት ንድሕሪት ኢና ንምለስ ዘለና። 2200 ዓመት ንድሕሪት ተመለስ እሞ እንድዕር ተመሊስካ ኣብቲ እዋን ትሽቓቕ ነይሩ ኣይነበረን እየ ክብለካ። እሞ ስለዚ እንድዕር ከብዱ ተነፊሑ ናበይ ክኸይድ? ስለዚ ናበይ ክኸይድ? ንግድን ንደገ እዩ ክጎይ። እሞ እዚ ንመን እዩ ዝጎይ ንብሎ ዘለና? ኣምላኽ ኢና ንብል ዘለና። ሓደ ኣምላኽ ኩሉ ክኢላ ንብሎ ዘለና እዩ ክጎይ። ስለዚ እንድዕር ኣምላኽ እንድዕር ኮይኑ ኢየሱስ ክርስቶስ ስለምንታይ ቃል ብቃላ ስለምንታይ ካብ ፍጥረቱ ዝሓፍረሉ ምኽንያት ወይ ዝፈርሓሉ ምኽንያት እንታይ እዩ? እዚ ኩሉ ተኣምራት ኣብዚ ዓለም ዘሎ እዚ ኩሉ ተኣምራት ናይ ሰማይን ናይ መሬትን ክፈጥር ዘይሓነኸ ከመይ ገይሩ ኣነ ኣምላኽ እየ ክብሎ ነዚ ፍጡር ሰብሲ እንታይ እዩ ዘሸግሮ? ኣነ ኣምላኽ እየ ንኽብል ወይ ንዓይ ኣምልኹኒ ንኽብል ሲ ተሸግሮ ነገር ሓንቲ ነገር ሲ እንታይ እያ? ኣብነት ኣምፃለይ፣ ኣምፃለይ። ኣነ ኣቦይ እንድዕር ሃልዩ ሲ እንድዕር ኣነ ዘማዊ ኮይነ እንድዕር ሰራቂ ኮይነ ኣብ ቤት ፍርዲ እንድዕር ቀሪበ ሲ ኣቦይ ሲ እዚ ውላደይ እዩ ክብል ወይ ከዓ ኣነ እዚ ኣቦይ እንድዕር ሓደ ሓንካስ ሕማቕ ሰራቂ ሌባ ገለመለ እንድዕር ኮይኑ ሲ እዚ ኣቦይ ንክብል ዘሕፍረኒ ነገር ሲ እንታይ እዩ? እዚ ጠቕላላ ሓንጎል ኣይቅበሎን እዩ። ተረዲእኻኒ? ኣምላኽ ሰብ ኮይኑ ናብ መሬት ክወርድ እዚ ጠቕላላ ዘይሕሰብ እዩ። ምኽንያቱ ወላ ይውረድ ወላ ይኽኣል ምስኡ ኣየሊቕን ምስኡ ዝኸይድ ኣይኮነን። ተረዲእኻኒ? ስለዚ ኢየሱስ ክርስቶስ ከዓ ኣነን ኣቦን ሓደ እናበለ ክዛረብ እንከሎ እዚ እቲ ሓድነት ኣብ መንጎኡን ኣብ መንጎ ኣቦኡን ዘሎ። ምኽንያቱ ኢየሱስ ክርስቶስ መገዲ ሓቂ መገዲ ህይወት ናብ ኣቦ ዘብፅሕ ካብ ኮነ ኣቦ ኸ እንታይ እዩ ዝደሊ? ንኢየሱስ ንምንታይ ልኢኾ? ኢየሱስ ክርስቶስ ናብ ዝለኣኾ ኸዓ ናብቲ መገዲ ሓቅን መገዲ ህይወትን ናብኡ ዘብፅሕ ኢሉ ልኢኽዎ። ስለዚ እቲ ሓድነቶም ሓደ ይኸውን ኣሎ። ህዝቢ ኤርትራ ሓደ ልቢ ሓደ ደም ይበሃል። ህዝቢ ኤርትራ ሓደ ልቢ ሓደ ደም። ህዝቢ ኤርትራ ሓደ ልቢ ሓደ ደም ማለት ሕጂ ኣንሕና ኩላና ህዝቢ ኤርትራ ሓደ ኣካል ኢና ማለት ድዩ? ኣይኮናን። እንታይ ደኣ እቲ ዕላማ ናይ ህዝቢ ኤርትራ ሓደ ዓይነት ይኸውን ኣሎ ማለት እዩ። ጠይብ ኣነ ምስ ሓደ ዓርከይ ኣብ ሓደ ቤት ምግቢ ይኣቱ። እንድዕር ኣብ ሓደ ቤት ምግቢ እንድዕር ኣትየ እንድዕር ኣነ ንሱን እንድዕር ምግቢ በሊዕና ኣብ ሒሳብ ክንከፍል ኢልና እንድዕር መፂና ኖ ኣይትኸፍሉና ኩሉ ሓደ ኢና ኣነ ንስኻን ኣነ ንስኻን እኮ ሓደ ኢና እንድዕር ኢለሲ ኣነ ንሱን ሓደ ዲና ብምንታይ ኢና ሓደ? ኣነ ንሱን ሓደ ብጁባና ማለት ገንዘበይ ገንዘቡ ገንዘቡ ከዓ ገንዘበይ ማለት እዩ እምበር ኣነን ኣቦን ሓደ ማለት ኣምላኽ ኮይነ ማለት እዩ። ልዕል ኢልካ እንድዕር ኣንቢብካዮ ወይ ትሕት ኢልካ እንድዕር ኣንቢብካዮ ኢየሱስ ክርስቶስ ኣብቲ ዘራርብኡ ግልፂ እዩ። ስለዚ ኣነን ኣቦን ሓደ ኢና ዝብል እዚ ናይ ሓድነት ጉዳይ እዩ። ጠቕላላ ካብዚ ሓንጎልኩም ፅምሂዝኩም ክተውፅዎ ኣለኹም። ንዓይ ዝረኣየ ነቦ ይረኣየ። ልክዕ እዚ ኸ ንዑ ዝረኣየ ንኢየሱስ ክርስቶስ ዝረኣየ ነቦ ረኣየ ማለት ያዕኒ እቲ ተግባራት ኢየሱስ ክርስቶስ ዝገብሮ ዝነበረ ተግባራት ብምሉእ እቲ ተኣምራት ዝገብሮ ዝነበረ ኣቦ ይገብሮ ስለ ዝኾነ ንኢየሱስ ዝረኣየ ነቦ ረኣየ ማለት እቲ ኢየሱስ ክርስቶስ ዝገብሮ ኩሉ ብክእለት ናይ ረብል ዓለሚን ብናቱ ጸሎት ተመርኪሱ ዝገብሮ ዝነበረ ኢየሱስ እዚ እዩ ኸዓ ንዓይ ረኣየ ነቦ ረኣየ ክብል እንከሎ እቲ ተግባራት ኣነ ዝገብሮ ኣቦ ይገብሮ፣ እቲ ኣቦ ዝገብሮ ኸዓ ኣነ ይገብሮ፣ ብናቱ ፍቓዱ ኸዓ ኣነ ይገብር ንኽብለና ኢሉ እዩ። እዚኣ እያ ሸኽ እድሪስ ኩሎም ብጌጋ ዝርድዋ ካብዚ ተበጊሶም እዮም። بارك الله فيك إن شاء الله. أرجو، أترك الشاشة إن شاء الله عشان نتبادل الحوار مع بعض. خلي الشاشتين مع بعض. بارك الله فيك المشرف. እቲ ሓሳብ ትብሎ ዝነበርካ ልክዕ ስብሓንላ እቲ ህዝብና ዘይምንቃሕ እዩ እምበር ልክዕ ኣነን ኣቦን ሓደ ኢና ትብላ ዝነበረ ካብ 22 ተጀሚርኩሞ ወንጌል ዮሃንስ 10 እቲ ዛንታ ክርዳእካ እዩ። ልክዕ ከምዚ ትብላ ዝነበርካ ንስኻ ኩሉ ገሊፅካዮ ኢኻ። ግን ስብሓንላ ኣብ ቤት መቅደስ ግን እንዳተመላለሰ ደኣ፣ ኣብ ገደና ናይ ሰሎሞን እንዳተመለሰ እቶም ኣይሁድ ከቢቦሞ ክቀትልዎ እሞ ስጋ መዓስ ኢኻ እስኻ ሰብ እንከለኻስ ንስኻ ነፍስኻ ኣምላኽ ትገብረ ኢሎሞ። እዚ ሕጂ እቲ ጥርጣረ እሶም ዝጠርጠርዎ እዮም። ንሶም ዝጠርጠርዎ ፀገም ዘለካ የሱስ ደስ ዝበለትኒ ነገር ነጊርዎም። እስኹም ጌጋ ኣለኹም ኢልዎም። እቲ ጥርጣረ ናቶም ግን ነቲ ኣመዓራርዩሎም። ኣብ መጨረሻ ኣብ 36 እንታይ ኢልዎም? እቲ ኣምላኽ ዝቀደሶ ናብ ዓለም ከዓ ዝለኣኾ ወዲ ኣምላኽ እየ ካብ ዝበልኩ ጥራይ ትሕሱ ኣለኻ ትብሉኒ ኢልዎም። ኣምላኽ እየ ይበሎም። ኣብ ሕግኹም ናትኩም ንስኹም እውን ኣምላኻት ኢና ዝብል ጽሑፍ ኣሎ ኢልዎም። እዚ ከዓ ኣብ መዝሙር ዳዊት 82 ከባቢ 6ን 7ን ኣብኡታት ዘሎ ማለት እዩ። ንከረድኦም ከመይ ትግረሙ ኣለኹም ኢሎም። ኣነ ግን ኣይበልኩን ማለት እዩ እቲ ሓሳብ ናቱ። ልክዕ ፊልጶስ መፂኡ ጎይታ ርኤና ክብሎ እንከሎ፣ ዋ፣ እዚ ኩሉ እንዳረኣኻ ኣምላኽ ርኤና ትብለኒ ኢልዎ። ኣምላኽ ከም ዘይረአ በቲ ሕጊ እስራኤል ፍሉጥ እዩ። ግን እዚ ተኣምራት እንዳረኣኻ ኣነ ካብ ኣምላኽ ዝመፃእኩ ሓቅን መንገድን ህይወት ኣብ ኣቦ ዝመርሕ እንዳረኣኻ ኣምላኽ ኣርእየኒ ትብል ኢልዎ። ስብሓንላህ። ሕጂ ኣምላኽ ከም ዘሎ ንሕና ብምንታይ ኢና ንፈልጥ? ከም ሰብ መጠን፣ ወፊ ኣንፉሲኩም ኣፈላ ትብሲሩን፣ ኣብ ነፍስኹም ዘሎ እዚ ካበይ መፂኡ ኢና ንብል ንበሃል ነፍስና ማለት እዩ። ሰኑሪሂም ኣያትና ፊል ኣፋቂ ወፊ ኣንፉሲሂም፣ ኣብ ነፍሶም ከዓ ክረአዩ እቲ ኣምላኽ መን እዩ ፈጢሩና? ንብረት ናይ ኣምላኽ እንዲና። ስለዚ እቲ ኣምላኽ ኣብ ነፍስኻ ኢኻ፣ ኣብ ነፍስኻ ኢኻ ሰብ መጠን ትርእዮ። ሕጂ እቲ ኣቦ ዝቀደሶ ናብ ዓለም ካብ ዝለኣኾ ወዲ ኣምላኽ እዩ ካብ ዝበልኩ ትሕሱ ኣለኻ ትብለኒ ኢሉ መሊሱሎም ነይሩ። ልክዕ ሃዋርያት ኣብ ወንጌል ዮሃንስ 17:21 ንኣብነት እንታይ ርኢና? ኩላትና ሓደ ክንከውን ኣቦይ ከምዚ ኣነ ንስኻን ሓደ ዘለናዮ ንሶም እውን ሓደ ክኾኑ ናባና እንታይ ይጽልየካ ኣለኹ። እንታይ ኢላ ትውድእ ደስ ዝብለካ? ንዓለም ክፈልጡ፣ ዓለም ክፈልጡ እንታይ ኣምላኽ ኣነ መሻርክቲ ምሳኻ ክኸውን፣ ካልኣይ ኣካል ክኸውን፣ መፂአ ናብ ዓለም ክመውት፣ እቲ እስኻ ከም ዝለኣካኒ ንክፈልጡ። ኣሚንና ኣለና ሙስሊም ኣይከሓድናዮን፣ ክርስትያን ግን ክሒዶሞ። ዓለም ንክፈልጡ እቲ ኣፖንት እንታይ ኢላ? ንስኻ ከም ዝለኣካኒ። ኣካል ናይ ኣምላኽ ኣይበለን። ስብሓንላህ ገብር ሓወይ። ልክዕ ኣብ ዘፍጥረት ከማን 2:24፣ ስለዚ እቲ ሰብኣይ ኣቦኡን ኣዲኡን ገዲፉ ምስ ሰበይቱ ይምርዖ። እንታይ ይኾኑ? ሓደ ይኾኑ። እዚ ሓድነት እዚ ሕጂ እንታይ እዩ? ምሳሌ ድዩ ኣሕዋተይ? ወላ ሓደ ኣካል እዮም። እግሪ ሓንቲ እግሪ ኣለዎም። ፍሬዝግን ፍረ ወይንን ሓደ እግሪ፣ ክልተ እግሪ፣ ክልተ እዝኒ፣ ክልተ ዓይኒ፣ ኣፍንጫ፣ ሓደ መልሓስ፣ ከምኡ ድዮም ክኾኑ? ኖ። እቲ ብምሳሌ እቲ ሓሳብ እዮም ዕላማኦም። ከምዚ ዶር ሓወይ ተናኻኪፉ ዝዛረቦ ዝነበረ ንኣብነት ልክዕ ኣብ ርኹስ እንታይ ወዲቕካ ምስ ዘማዊት እንታይ ኢኻ? ዘማዊ ኢኻ ትኸውን፣ ሓቀይ ዶ? ቅዱስ ኣይትኸውን ኢኻ። ኣላ ናብ ዝሙት ወዲቕካ ኣለኻ። ጳውሎስ እንታይ ይብለና ኣብ ቀዳማይ ቆሮንቶስ 6:16 17? እቲ ምስቲኣ ዘማዊት ድዝሙ ኣብቲ ርኽሰታ ወዲቁ ምስኣ ሓደ ኮይኑ። እንታይ ንርዳእና? ሓደ ኣካል ኮይኖም ኣነን ኣቦን ሓደ ኢና ካብ እንተወሲድናዮ? ኖ፣ ኣብ ርኽሰት ወዲቁ ይብለና። እሞ ኸ ምስ ኣምላኽ ዝኸውን ከኣ ብመንፈስ እንታይ ይኸውን? ምስ ኣምላኽ ሓደ ይኸውን ኢሉና። ኣምላኽ ድዩ ኮይኑ ክንብሎ? እቲ ሰብ ኣምላኽ ሓደ ኮይኑ ምስ ኣምላኽ ይብለና ኣሎ። እቲ ነገር ስብሓንላህ እቲ ሰብ ከምዚ ስለ ዝርእዮ ማለት እዩ። ድሓር ብምንታይ እዮም ሓደ ክኾኑ? ኣብነት ኣቦይ ካበይ ይበልጽ ይብል ኣብ ወንጌል ዮሃንስ 13:16 ወይ 16:13። ኣቦይ ካበይ ይበልጽ ይብል። ከምኡ እንዳበለ ስብሓንላህ ኣቦይ እቲ ንዓይ ዝሃበኒ ካብ ኩለን ይበልጽ ይብል ኣብ ወንጌል ዮሃንስ 10:29 ከዓ። በቲ ነገር ብጣዕሚ ይገርም እዩ ማለት እዩ። ብዙሕ እዩ፣ ብዙሕ። ኣብ ምንታይ ሓደ ይኾኑ ንኣብነት እንተሪእና ከማን፣ እዚ ከማን ሓደ ነገር ርእሱ ክሳይ ዘብል ማለት እዩ። ኣብ ምንታይ ሓደ ይኾኑ እንታይ ኢና? ኣብ ምንታይ ሓደ ይኾኑ እዮም? ንኣብነት ካብ ኤግዛምፕል ኣቦ ኩሉ ነገር ይኽእል። የሱስ ወንጌል ዮሃንስ 5:30 ካብ ነፍሰይ ማንም ሓንቲ ክገብር ኣይክእልን እየ ኢሉ። ኣይትክእል ኢኻ የሱስ? ኣይክእልን እየ ኢሉ ኣብ ወንጌል ዮሃንስ 5:30። ገንጽልዎ ኣሕዋተይ። እግዚኣብሔር ኣቦ ግን እንታይ ኢሉ? ስብሓንላህ። እዎ፣ ኣብ ዘለናዮ ምዕራፍ ከዓ ኣብ ወንጌል ዮሃንስ 6:38 እንታይ ኢሉ? የሱስ እንታይ ኢሉ? ለእኒ ቀድ ነዘልቱ ካብ ሰማይ መውረደይ ምኽንያት ፍቃድ እቲ ኣቦይ ክገብር እምበር ፍቃደይ ክኸውን ኣይኮንኩን ዝወረድኩ። ስለምንታይ? ፍቃድ እቲ ኣቦይ ዝለኣኸኒ። ዝለኣኸኒ እንታይ ማለት እዩ? ልኡኽ ኣብተን ጥፋት ኣበጊዕ ቤት እስራኤል። እቲ ኣቦይ ዝለኣኸኒ ካብ ኩሉ ይበልጽ። ስለዚ እቲ ህዝብና ናይ መጨረሻ ክብላ ዝደሊ ኣሕዋተይ፣ ብዛዕባ ኣምላኽ ኩሉ ይኽእል ኣበይ ኣለካ? ወንጌል ኣብ ዘፍጥረት 17:1 ኣነ ኩሉ ዝኽእል ኣምላኽ እየ፣ ህያው ኣምላኽ እየ ኢሉ ንኣብርሃም ኣላልይዎ፣ ንዓይ ተገዛእኒ ኢሉ። የሱስ ካብ ነፍሰይ ማንም ክገብር ኣይክእልን። ኣብ ምንታይ ሓደ ይኾኑ? ኣብ ምንታይ ሓደ ይኾኑ? እሱ እዩ ይገርም ይገደራ። እንታይ ኣሎ ክስታይ ዝኾነ ነገር ትብሎ ማለት ትምልኦ ነገር? ኣነ እቲ ግዜ ከዓ ስለ ዘይኣክል ምስቲ ግዜ ኣራየ ሕፅር ኣቢለ ዝገብሮ ዘለኹ ኣብቲአን ፖይንት ፖይንት ዝኾና ኣብአን ምዝራብ ኢለ። ካልኣይ ከዓ እንታይ ኣሎ ክውስኾ ዝደሊ ኣብ ናይ እቲ መፅሓፍ ቅዱስ ማለት እዩ። ኣብቲ መፅሓፍ ቅዱስ እንድሕር መፂና ሕጂ እቲ ካልኣይ ማለት እዩ ንዓይ ናብቲ ኢየሱስ ክርስቶስ እስከ እቲ ናይ ኢየሱስ ክርስቶስ ከምዚ እንድሕር ኮይኑ እስከ እቲ ናይ መፅሓፍ ቅዱስ እስከ ዘይርእዮ ኢለ ከዓ ኣብቲ ናይ መፅሓፍ ቅዱስ ሽዑ ንነብሰይ ክሓትት ጀሚረ ማለት እዩ። መፅሓፍ ቅዱስ 100 ካብ 100 ብሓቂ ቃል ኣምላኽ እዩ። እዚኣ ከዓ እቲኣ ቀንዲ ኣብ እንታ ሽመይ ዝመፀትኒ ኣብ ሓንጎለይ ነይሩ ማለት እዩ። ዳሕራይ እንሻኣላ ምስ ሓተትካኒ እግሪ መገደይ ኣብቲ ሕቶ ክፅበ እየ ክሳብ ትነግረኒ ክትሓብሳብ ትሓተኒ ማለት እየ። ግን ኣነ እቲኣ ቀንዲ ምስቲኣ ናይ ኢየሱስ ክርስቶስ ኣተሓሒዘ ዝሕዛ ዝነበርኩ ካልኣይቲ ሕቶ ኮይናትኒ ዝነበረት ከዓ እንታይ እያ? መፅሓፍ ቅዱስ ብሓቂ 100 ካብ 100ስ ቃል ኣምላኽ እዩ ትብል ከዓ ነይራትኒ ማለት እዩ። ኦኬ፣ እወ፣ እወ፣ ጽቡቕ ኣለኻ። ማለት እንታይ ኣሎ ትምልኦ ኣብቲ ዝበልካዮ፣ እቲ ዓንተወይ ዝዛረብካዮ ዝገደለ እንታይ ኣሎ እንደ ዝብለካ ነይረ፣ ግን ካብ ጸገም የለን። እንታይ እዩ ማለት ድሕር እቲ ኩሉ ሴርች ምግባርካ ናብዚ ነገር እዚ ተኸሲስካ ክሳይ ምስ ወሰድካ ሓላፍነት ምስ ወሰድካ ነዚ ነገር እዚ ክሳይ ክተብል፣ እቲ መጽሓፍ ከ ቃል ኣምላኽ ዶ ረኺብካዮ ዋላ ልክዕ ከምዚ ንሕና ተነኻኪፍና ኢና ዋላ ከመይ ረኺብካዮ፣ ከመይ ዓቐን ኢኻ ኣቢልካ እቲ መጽሓፍ ማለት እዩ ምስ ክገርመካ፣ መጽሓፍ ቅዱስ ዳርጋ ሰለስተ ደረጃታት መርትዖ ኢኻ ትርእየሉ። ኣብ መላእ መጽሓፍ ቅዱስ ሰለስተ ዝተፈላለዩ ጉሉሓት ዝኾኑ ምስክርነት ከም ዘለዎ ሕጂ ብቐሊሉ ከነስተውዕለሎም ንኽእል ማለት እዩ። ንሳቶም ድማ እንታይ መሲልካ? እቲ ሓደ ቃል ኣምላኽ ኣለዎ፣ እንደገና ቃል ነቢያት ኣለዉ፣ ኣይንኽሕዶን ኢና። እንደገና ከዓ ቃላት ወይ ምስክራት ጸሓፍቲ ናይ ዛንታታት፣ እዚኦም ከዓ ናይ ዓይኒ መሰኻኽር፣ ናይ ዓይኒ እዝኒ መሰኻኽር፣ ዝሰምዕዎ ዝምስክሩ፣ ካብ በላቤሎ ተመርኪሶም ዝጸሓፍዎ ወዘተታት ከምዚ ማለት እዩ። ተረዲእኻኒ? ሕጂ ኣብነት ቃል ኣምላኽ፣ እስከ ንኣብነት ሓንቲ ቃል ኣምላኽ ክበካ እየ ሕጂ። ንኣብነት ቃል ኣምላኽ ከማኻ ዝበለ ነቢ ይብለና። ከማኻ ዝበለ ነቢ ኣብ ዘዳግም ማለት እዩ፣ ኣብ 18:18 እንድሕር ትምሽል ከምፃ፣ ደሓን ኣብኡ ከሎ፣ ከማኻ ዝበለ ነቢ ካብ ማእከል ኣሕዋቶም ከተንስኣሎም እየ፣ ቃለይ ከዓ ኣብ ኣፉ ኸንብር እየ፣ ንሱ ድማ ዝኣዘዝክዎ ኩሉ ክነግሮም እዩ ይብለና። ሕጂ እዚ እንታይ እዩ? እዚ ሕጂ ቃል ናይ ኣምላኽ ማለት እዩ። እዚ ኣምላኽ እዩ ዝዛረብ ዘሎ። ሕጂ እዚ ናይ ኣምላኽ እዩ። ኣነ፣ ኣነ እየ እግዚኣብሄር ከዓ ይብለና። ሕጂ ኣብ ብሉይ ኪዳን ግልፂ ኮይኑ ኣብቲ ናይ ቃል ኣምላኽ ኣነ፣ ኣነ እየ እግዚኣብሄር፣ ብጀካይ መድሓኒ የልቦን። ኣርባዕተ ነጥቢ እዚ ኣብለና ማለት እዩ። እዚ ከዓ ኣብ ኢሳያስ ኢና ንረኽቦ፣ ኣብ 43 ማለት እዩ። እንደገና ኣነ ኣምላኽ እየ። ኣምላኽ ኣይሓፍርን እዩ ክብል እንከሎ ኣምላኽ ኣይሓፍርን እዩ። እምበርከስ ኩሉ ነገራቱ ፍሉጥ ስለ ዝኾነ ኣነ ኣምላኽ እየ፣ ካልእ የልቦን እሞ ኣንቱም ወሰናት ምድሪ ኩላትኩም ናባይ ተመለሱ፣ ናባይ ተመለሱ ደሓን እውን እብለና። ሕጂ ተረዲእኻኒ? እዚ ከማን ኣብ ኢሳያስ ኣብ 45 ንረኽቦ ማለት እዩ። ሕጂ እዚ እንታይ እዩ? እዚ ቃል ኣምላኽ እዩ ኣሎ ኢልና ንግምቶ ማለት እዩ። እንደገና ኣብነታት ኣሎ ከዓ ናይዚኦም ናይ ነቢ ከምዚ ዝበልኩኻ መልእኽተኛታት ናይ ኣምላኽ። ሕጂ ንኣብነት ኢየሱስ ኣብቲ ናይ ምዕራግ ግዜ ክሃርሞ፣ እቲ ክሰቕልዎ ኢሎም ምስ ወሰድዎ እንታይ ኢሉ ዝጽሊ ነይሩ? ኢየሱስ "ኤሎሄ ኤሎሄ ለማ ሰበቕተኒ" ኢሉ ብዓቢ ድምፂ ጨርሐ። እዚ ኣበይ ንረኽቦ? ኣብ ማቴዎስ 27። እንደገና ኢየሱስ እንታይ ይብል? መለሰ፣ "እታ ቀዳመይቲ እዚኣ እያ፣ እስራኤል ስማዕ።" ራእዩ። ሕጂ ድዩ ነቢ እዩ ዝዛረብ ዘሎ። ሕጂ እንታይ ኢልና ኣለና? ቃል ናይ ኣምላኽ ኣሎ፣ ቃል ናይ ነቢያት ኣሎ፣ እንደገና ቃል ከዓ ናይ ምንታይ ኣሎ? ናይ ቤላ ቤለው ናይ ሰባት ዛንታታት ናቶም ምስክር ስቕ ኢሎም ዝፀሓፍዎ ናቶም ኣሎ ንብል ኣለና። ሕጂ ኣብ ሰለስተ። ስለዚ እዚ 100 ካብ 100 ድዩ ቃል ኣምላኽ ኢልካ ክትሓስቡ? 100 ካብ 100 ኣይኮነን። እንታይ ደኣ? 25 ሃቦ ናይ ኣምላኽ ኣለዋ፣ 25 ናይ ኢየሱስ፣ 50% ብምሉኡ ዛንታታት፣ ዝተፈላለየ ዛንታታት። እቲ ዛንታታት እንታይ ኢልናዮ? ቃል ናይ ምስክርነት ናይ ጸሓፍቲ ዛንታታት፣ ንኣብነት ናይ ዓይኒ መሰኻኽር፣ ናይ እዝኒ መሰኻኽር ከም ዝሰምዕዎ ዝምስክሩ ማለት እዮም እዚኦም። ከምኡ ከዓ ካብ ቤላ ቤሎ ተመርኪሶም ዝጸሓፉ ወዘተ፣ እዚኣቶም ኣብ ሰለስተ ኣለዉ ማለት እዩ። ሕጂ እዚኣቶም ብዙሓት ስለ ዝኾኑ እዚኦም ክገልጾም ዝጸናሕኩ እንታይ ኮይኖም እዚኣቶም? 50% ዝበዝሕ ናይ ቤላ ቤለው ኮይኑ ማለት እዩ። ሕጂ ኢየሱስ እንታይ፣ "እታ ቀዳመይቲ እዚኣ እያ፣ እስራኤል ስማዕ፣ እግዚኣብሔር ኣምላኽና ንሱ በይኑ እዩ።" እግዚኣብሔር ኣብ 12:29። እንደገና ኢየሱስ ከ እንታይ ኢሉ? "ንምንታይ ሄር ትብለኒ?" እዚ እንታይ፣ ብምንታይ? "ንምንታይ እግዚኣብሔር ትብለኒ? ብጀካ ሓደ ኣምላኽ ሄር ዝበሃል የልቦን" ይብለና ኸ። እዚ ኸ ኣብ ማቴዎስ ኣብ 10:18። ሕጂ እንታይ ርኢና? ናይ ኣምላኽን፣ ሕጂ እቲ ሳልሳይ ኣካል ኢና ክንሪኣ። እቲ ሳልሳይ ኣካል ብርሑቕ ከኣ ቀጸለ፣ በለስ ረኣየ፣ ምናልባሽ ገለ እንተረኸበላ ክርኢ ኸኣ ናብኣ ኸደ። መን ይነግር ኣሎ ሕጂ? ካልእ ሰብ እዩ፣ እዚ ምስክር እዩ ዝዛረብ ዘሎ ሕጂ። ናብኣ ኸደ፣ ናብኣ መጺኡ ኸኣ ግዜ በለስ ኣይነበረን እሞ ቆጽሊ እምበር ገለ እኳ ኣይረኸበላን። መን ነግረና ኣሎ? ኣምላኽ ኣይኮነን። ሰብ እዚ ነቢ ኣይኮነን። እዚ እንታይ ደኣ? እዚ ሰብ እዩ ዝነግረና ዘሎ ማለት እዩ። ሕጂ እቲ ዝበዝሐ ናይ መጽሓፍ ቅዱስ ጥቕስታት በዛ ሳልሰይቲ ዓይነት ተጻሒፉ ንረኽቦ ማለት እዩ። ረኣየ፣ ኸደ፣ ወዘተ እናበለ ክገልጽ ከሎ ሳልሳይ ኣካል ተራኺ ናይቲ ዛንታ ከም ዘሎ ርዱእ ይኸውን ማለት እዩ። ፍሉጥ፣ ያዕኒ ሳልሳይ ከም ዘለካስ ሓደ ሳልሳይ ሰብ የዘንቱ ከም ዘሎ ኣብቲ እንተኣሽሙስ ርዱእ ማለት እዩ። ስለዚ ካብዚኦም ከዓ ቃል ኣምላኽ ወይ መልእኽተኛታት ወይ ነቢ ዘይኮኑ ቃላት ናይቲኦም ነቲ ዛንታታት ዝፀሓፉ ሰባት እዮም ኢልና ብኣርባዕተ ነጥቢ ንድምድሞ ማለት እዩ። ስለዚ እቲ ሓቅ እቲ ናይ ኣምላኽ ሰብ ወይ ከዓ ንሰናይ ግብሪ ዝበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዝበለ ጽሑፍ ትምህርቲ ንትገልጽ ንምቕናዕ ጽድቂ ክኸውን ምእዳብ ይጠቅም እዩ። እዚ ሕጂ መን እዩ እዚ? እቲ መጽሓፍ ቅዱስ እዩ ከምዚ ዝጠቅም። እሞ ይጠቅም ዶ ከምዚ? ንርአ እስከ ሕጂ ናብቲ ዛንታታትን ናብቲ ካልኣትን ንኸይድ። እዞም ቀጺሎም ዝጥቀሱ ሕጂ በብሓደ ክገብሮም እየ። እንድዕር ንደቂ ሰባት ንምንታይ ይጠቕሙና? ንዓይን ንዓኻን ንምንታይ ይጠቕሙና? ወይ ነቲ ካልእ ሰብ ክመሃር ዝደሊ ወይ ንሓንቲ ጓል ኣንስተይቲ እንታይ ይጠቕማ? ሕጂ ኣብዚ ኢኻ ትሪኦ፣ ተረዲኻኒ? ከምዚኦም ዝኣመሰሉ ቃላት፣ ቃላት እግዚኣብሄር ኣምላኽና ክኾኑ ይኽእሉ ዶ? ሕተታ ንነብስኻ፣ ተመለስ። ያኺ ስምዓኒ እድሪስ ሓወይ፣ ንሕና ረብል ዓለሚን ክፈጥረና እንከሎ ተረዲእኻኒ ኣለኻ? ምሁራትን ንቑሓትን ገይሩ ኣይኮነን ፈጢርና። ንዓና ኣምላኽ ክፈጥረና እንከሎ እቲ ዝበለጸ ኩሉ ግዜ ደጋጊመ ዝገልጻ ማለት እዩ። ንሕና መጀመርያ ኣምላኽ ክፈጥር እንከሎ ሓቂ የማን ሓሶት ጸጋም ገይርና። ሕጂ ነዚ ሓቅን ሓሶትን ንኽንፈልጥ ከ እንታይ ገይሩ ሂብና? ሓንጎል። ንወዲ ሰብ ሓንጎል ይሂብዎ። ሕጂ ንስኻ በቲ ሓንጎልኻ ኣየናይ ሓቂ ኣየናይ ሓሶት ንስኻ ተለሊ። እቲ ንዓኻ ዘድልየካ ኸ ብሓንጎልካ ጌርካ ኸ እቲ ንዓኻ ዘድልየካ ትወስድ ማለት እዩ። ተረዲእኻኒ? 6 ደቂቕ ሕጂ ተሪፉ። ኦኬ፣ ሕጂ ንኣብነት ኣብ ዘፍጥረት ንምጻእ። ሕጂ ካብቲ ምሽ ኣብነታት ክበኩም ጸኒሐ ናይ ኣምላኽ ነገር፣ እንደገና ከዓ ኣብነት ሂበኩም ከዓ ናይ ነቢያታት ዝዛረብዎ ዝነበሩ። ሕጂ ኣብቲ ናይ ቤላ ቤለው ይጠቕመና ዶ ይጠቕመና ናብቲ ሕቶ፣ ሕጂ ኣብ ዘፍጥረት 19 ካብ 33 ክሳብ 36 እቲ ሙሽሪፍ ከምፃልና ዝኽእል ተኮይኑ ባሕተተለይ፣ እዚኣ ኣገዳሲ ስለ ዝኾነ። جيب له السلايد السكرين. من 19، في 19، الإصحاح 19 من 33 لحد 36 እንድሕር ከምፀና ዝኽእል። ኣምፂእልካ ኣሎ። ኣምፂኣ ኣሎ፣ ኣምፂኣ ኣሎ፣ ኣብ ስክሪን ኣላ። ወሪዳ ኣላ ኣብ ስክሪን። ኦኬ፣ ማሻ። ሓራይ፣ ሕጂ ክነንብባ ኢና። እንታይ ይብለና? ንዒ ነቦና ወይኒ ነስትዮ። እዚአን ደቂ ሉጥ እየን። ሕጂ ኣብዚ ዝዛረባ ዘለዋ መን እየን? ደቂ ሉጥ። ካብ ኣቦና ዘርኢ ምንቲ ክነትርፍሲ ምስኡ ንደቅስ በለታ። እቲ ዓባይ ሓፍታ ነታ ንእሽተይ ሓፍታ እያ ትዛረባ ዘላ። እንታይ ትብላ ኣላ? ንዒ ወይኒ ነስትዮ፣ ነስክሮ ማለት እዩ። ይስከር፣ ኣቦናሲ ይስከር። ንምንታይ እዩ ክሰክር? ካብ ኣቦና ዘርኢ ምእንቲ ክነትርፍሲ ምስኡ ንደቅስ። እንታይ ንምሃር ኣለና? ካብዚስ እንታይ ኢና ክንምሃር ሕጂ? ኦኬ፣ ንቐጽል። እሞ እታ ለይቲ እቲኣ ነቦአን ወይኒ ኣስተየኦ። እታ ቦኽሪ፣ እቲ ዓባይ ማለት እዩ፣ ድማ ኣስትያ ምስ ኣቦኣ ደቀሰት። ሕጂ ምስ ኣቦኣ ትድቅስ ኣላ። ኣብዚ ኸዓ ንሱ ግና ምድቃሳን ምትንስኣን ኣይፈለጠን። ረአ እቲ ዛንታ። ወላ እቲ ዛንታ ክነግረና እንከሎ ጠገለ ዘይብሉ ገይሩ እቲ ዛንታ ዝነግረና። መስተ እንድሕር ኣስያቶ ምስኡ ደቂሱ እንከሎ፣ እሞ ኸዓ ሰብኣይ ብምዃኑ እቲ ስምዒታት ናይ ወዲ ሰብኣይ ከ ሳክት ድዩ? ደቂስካ ሰኺርካ እንከለኻ ስቕ ኢልካ ኣይትስእ? ያዕኒ ኣነ ብግልፂ እየ ክዛረብ፣ ሕፍርፍር ዝብለሉ ኣይኮነን። እዚ ኣብቲ ቃል ኣምላኽ ኣብቲ መፅሓፍ ቅዱስ ኣሎ። እንድሕር ኣነ ካብ ርእሰይ ዘምፅኦ እንድሕር ሃልየ ማለት እዩ። ኣነ ኸዓ ይትርጉሞ ኣይኮንኩን ዘለኹ። ኣነ በቲኣ ዘላታ እየ ዘንብብ ዘለኹ። ንሳ ኸዓ እቲኣ ዘንብባ ዘለኹ ንዒ ነቡና ወይኒ ንስተዮ። ኣነ ኖርማል እየ ዘንብብ ዘለኹ። ንስኻ ባዕልኻ እስከ ብሓንጎልካ ሕሰቦ። ንዒ ነቡና ወይኒ ነስትዮ። ካብ ኣቦና ዘርኢ ምእንቲ ክነትርፍሲ ምስኡ ንደቅስ በለታ። ሽዑ እሞ እታ ለይቲ እቲኣ ነቦአን ወይኒ ኣስተየኦ። እታ በኹሪ ድማ ኣትያ ምስ ኣቦኣ ደቀሰት። ንሱ ግና ምድቃሳን ምትስኣን ከዓ እንታይ ኣይፈለጠን። ሰትዩ እዩ ዘሎ፣ ኣይፈለጠን ይብለና ኣሎ። ሓራይ ሽዑ ኸ እንታይ ገይሩ እቲ ዛንታ? እስከ ይቐጽለና። ኮነ ኸዓ ንጽባሒቱ እታ በኹሪ ነታ ንእሽቶ እንሆ ትማሊ ለይቲ ምስ ኣቦይ ደቂሰ። ትነግራ ኣላ ኸዓ፣ ሕፍረት የብሉን። ትነግራ እያ ዘላ እምበር ከስተማኺረን እየን። ደቂሰ። በዛ ለይቲ እዚኣ ድማ ወይኒ ነስትዮ። ሕጂ ኸዓ ወይኒ ነስትዮ እንደገና። ንምንታይ? ምኽንያቱ ካብ ኣቦና ዘርኢ ምእንቲ ኸትርፍ ንስኺ ድማ ኣቲኺ ምስኡ ደቅሲ ኢላ ተማኽራ ኣላ። ሕጂ ተማኽራ እያ ዘላ፣ ትመኽራ እያ ዘላ። ንዒ እዚ ጌጋ እዩ፣ ኣምላኽ ዝፈትዎ ስራሕ ኣይኮነን። ስለምንታይ ከምዚ ትገብሪ? ንዒ ከምዚ ኣይኮነን ዝኸውን። ኣንሕናሲ ንምንታይ ኣምላኽና ዘይንፈርሕ? ጽባሕሲ ኣምላኽ ኣለና እንድዩ ዝሓትት። ከምኡ ኣይኮነትን ትብላ ዘላ። እንታይ ደኣ? ንስኺ እውን ንዒ ምስኡ ደቅሲ። ሽዑ ኸ በታ ለይቲ እቲኣ ድማ ነቦአን ወይኒ ኣስተይኦ፣ እቲኣ ንእሽቶ ኸዓ ኸይዳ ምስኡ ደቀሰት። ንሱ ግና ምድቃሳን ምትንስኣን ኣይፈለጠን። ክልቲአን ደቂ ሉጥ ካብ ኣቦአን ጠኒሰን። ሕጂ ካብ ኣቦአን ጠኒሰን። ሕጂ ኣብቲ እንታይ ይብለና? ኣብቲ ኸ እንታይ? እቲኣ ወዲ ወሊዳ፣ እቲኣ ኸዓ ወዲ ወሊዳ። ኣብ መወዳእታ ኣብቲ ናይ ሂስትሪ እንድሕር መፂኻ ኸዓ ከምዚ ስለ ዝገበራ፣ ኣብ መወዳእታ ማለት እዩ፣ ከምዚ ስለ ዝገበራ ኣምላኽ ቀፂዕወን፣ ወይ ከምዚ ስለ ዝገበራ እዚ ነገር እዚ ጌጋ እዩ፣ ወዲ ሰብ ከምዚ ክትገብር የብልካን፣ ከምዚ እንድሕር ጌርካ ጌጋ እዩ ዝብል የለን። ዝብል ጠቕላላ የለን። ሕጂ ሕቶ ምልክት ይኾነካ። ግበሮ ድዩ ዝብለኒ ዘሎ? ተኸልከል ድዩ ዝብለኒ ዘሎ? ፅቡቕ እዩ ነገር ድዩ ዝብለኒ ዘሎ? ኣይፅቡቕን ድዩ ዝብለኒ ዘሎ? ኣይትፈልጥን ኢኻ። ንምንታይ? እዚኣ ጥራይ እንተትኸውን ማዕሌሽ። እንደገና ትቕፅል። ኣብ ዘፍጥረት ከዓ ምፃእ፣ ኣብ 35:22። 35:22 ከዓ ዘፍጥረት ምፃእ። أعرض له الشاشة الأخرى. 2 minute، 2 ደቂቃ ተሪፉ ኣሎ። أعرض اللي بعديها. ኦኬ። እዋ፣ 38 ኣምፂእልካ ኣሎ። ኣብ ስክሪን ኣምፂኡ ኣሎ። እዋ፣ 38፣ 38:8 9 ኣምፂእለይ። ኦኬ። ሓራይ፣ ፅናሕ። ሽዑ ይብለና፣ ሽዑ የሁዳ ንኦናን ናብ ሰበይቲ ሓውኻ እቶ እሞ ውረሳ። ረአ፣ ሕጂ ምኽሪ እዩ እዚ። ሽዑ የሁዳ ንኦናን ናብ ሰበይቲ ሓውኻ እቶ እሞ ውረሳ፣ ንሓውኻ ድማ ዘርኢ ኣቁም በሎ። ዘርኢ ንክገብርሲ ናበይ እቶ ይብሎ ኣሎ? ናብ ሰበይቲ ሓውኻ እቶ ይብሎ ኣሎ። ራእዩ። ሕጂ ኣብዚ ኸ ኦናን ግና እቲ ዘርኢ ንዕኡ ከም ዘይከውን ፈለጠ። ኮነ ኸዓ ናብ ሰበይቲ ሓዉ ምስ ዝኣቱ ንሓዉ ዘርኢ ምእንቲ ክህብ ኢሉ ናብ ምድሪ ከዓዎ። እንታይ ክመሃር ካብዚ ሕጂ? ከመይ ገይረ ኣነ ነዚ ሲ ሕጂ 100 ካብ 100 እዚ ቃል እዚ መፅሓፍ ቅዱስ እዩ ክብሎ? ስለዚ ኣብ እንታይ ርኢና? መፅሓፍ ቅዱስ ኣብ ሰለስተ ነገራት ይምቀል። ቃል ኣምላኽ 25 ካብ 100 ኣለዎ፣ ንኣምነሉ ኢና። ኣነ ኣምላኽ፣ ኣነ፣ ኣነ እንዳበለ ዝዛረቦ። እንደገና ቃል ነቢያታት ከምዚ ኢየሱስ ባዕሉ ዝዛረቦ ነበረ። ንኣብነት ኣምላኽ ሓቂ ንስኻ በይንኻ እንዳበለ ዝዛረብ ነይሩ። እዚታት ዝዛረቦ ነበረ። እዚ ኸዓ ናይ ነቢያታት ቃላት ንብል። እዚ ክንሰምዖ ዝፀናሕና፣ እዚ ኸዓ ቤላ ቤሎ ዛንታታት ናይ ሰብ ብኢዶም ከም ደስ ዝበሎም ገይሮም ዝፀሓፎ ክንደይ ኣሎ። በዓል መሃልየ መሃልየ ኣሎ፣ በዓል ሕዝቅኤል 23 እንድዕር ኣንቢብካዮ ርእስኻ ትሓምም። እንደገና ኣብ ካልኣይ ሳሙኤል 13 ኣሎ፣ ንሱ እውን እንድዕር ኣንቢብካዮ በቃ ርእስኻ ኢኻ ትሓምም። ስለምንታይ ኣብዚ ሰፊሩ ዝብል ሕጂ ሕቶ ክንድገል ሕቶ መፀካ ማለት እዩ። ምምላሱ ከዓ ጨንቀካ። ሽዑ እቲኦም ኣሕዋትና እንድዕር ሓቲትካዮም እንታይ ይብሉኻ? እዚ ጌጋ ምዃኑ ከምህረና ኣበይ ኣሎ ከምኡ ዝብል? ጌጋ እዩ እዚ ተምሃር ዝብል ኣበይ ኣሎ? ግበርዎ ዝብል የለ፣ ተምሃር ዝብል የለ። ንምንታይ ኣብ መፅሓፍ ቅዱስ ንሓፍትኻ ሃባ ተንብቦ ዶ? ሰበይትኻ ሃባ ነዚ ተንብቦ ዶ? ኣየንብብዎን እዮም። እንታይ ደኣ እተን ዋላ እቲ መፅሓፍ ቅዱስ እመነኒ ይብለካ ኣለኹ፣ ዋላ እቲ መፅሓፍ ቅዱስ ብምሉእ ቃል ብቃሉ ኣየንብብዎን እዮም። እንታይ ደኣ እቲኦም ዘድልዮም ናይ ኢየሱስ ክርስቶስ ኣነ መገዲ ሓቅን ጉንፅል ኣቢሎም እንታይ ንዖም ዘድልዮም፣ ቁንፅል ኣቢሎም እንታይ ንዖም ተድልዮም፣ ቁንፅል ኣቢሎም እንታይ ንዖም ተድልዮም እዮም ዝገብሩ። ዘረባ ከይብዝሕ፣ ጀዛኩም ላሁ ኸይር። እንድዕር ኣብዚ ናይ ቃል ኣምላኽ ግዜ ሂቦምና ኣለዉ፣ 3 ደቂቕ ወሲኾም ኣለዉ። ካብ 5 minute ሂቦምና ኣለዉ። أضافوا لك 3 دقائق، فلو تعرض باقي إذا عندك، ድሕሩ ክሳይ ተብላ ኦኬ። ሓራይ እንደገና ካልኣይቲ ከዓ እዚኣ እንታይ ሽሙላትና እዚኣ 10 ድሕሪኣ ዘላ 19፣ 19፣ ኣብ ካልኣይ ሳሙኤል 13፣ ብፍላይ 13 እንድዕር ኣምፂና ፅቡቕ ነይሩ እንሻኣላ። 13، 13. إيه. 13 هي مكتوب في عندنا 13. 13. 13 ክንደይ? 13 كم? ካልኣይ ሳሙኤል 13 ካብ 5 ክሳብ 18 ዘሎ በብተራ ተብፅና። 13:5. 13:5 إلى 18. መጀመርያ ክሳብ 8 ሃበኒ በሎ። ካልኣይ ሳሙኤል 13 ካብ 5 ክሳብ 8 ሃበኒ በሎ። بس እዋ እዋ ኣላትካ ኣብዚኣ ስጋብ 18 ምፅልካ ኣሎ። ሶሪ። ኣምፅለይ ኩለን ብሓንሳ ገይረ ፅቡቕ። ኦኬ ኦኬ። ዮናዳብ ድማ ሕጂ ርአ ኣብዚ ኣስተውዕሉ ይሕዋት። ዮናዳብ ድማ በለ ሓሚመ ኢልካ ኣብ ዓራትካ ደቅስ። ይመኽሮ እዩ ዘሎ ወዲ ሓውቡኡ እዩ። ሕጂ እዚ ንመን ይመኽሮ ኣሎ? ንወዲ ሓውቡኡ ይመኽሮ ኣሎ። ንምንታይ ይመኽሮ ኣሎ? እስከ ንርአ ንምንታይ ይመኽሮ ኣሎ። ኣቡኻ ክሪአካ ኢሉ ምስ መፀ ከዓ በጃኻ ሓብተይ፣ ሓብቱ እያ እዚኣ ርአዩ ሕጂ፣ በጃኻ ሓብተይ ታማር እንጌራ ክትህበኒ ትምፃእ፣ እቲ ብልዒ ድማ ምእንቲ ክርእዮስ ኣብ ቅድሚ ዓይነይ ተዳልዎ። ሕጂ እቲ ሓብቱ መፂኣ ኣብ ቅድሚ ዓይኑ ነቲ እንጀራ ንክትገብረሉ ኢላ እንታይ ገይርዋ ኣሎ? መፂኣ እዚኦም ዝፅሕፉ ዝኾነ ነገር ሰብ ሓሳው ዝብል እንድሕር ሃልዩ ምሳይ እቶ ኣብ ካልኣይ ሳሙኤል 13 ኣብ 5 ኣቲኻ ኣንብብ። ኩለኹም ኣንሕና ካብ ርእስና ንብል ተሃሊና እዚ ንህለኩም ኣብ ቅድሜኹም ተዘርጊሑ ኣሎ፣ ኣብቲ እንተኣሽሙ እውን መፂኡ ኣሎ። ተረዲእኹምኒ? ስለዚ ክትህበኒ ትምፃእ፣ ነቲ ብልዒ ድማ ምእንቲ ክርእዮስ ኣብ ቅድሚ ዓይነይ ተዳልዎ፣ ብኢዳ ከዓ ክተብልዓኒ በሎ። ሕጂ ብኢዳ እያ ክተብልዖ። ሽዑ እንታይ ገይሩ? ብ6 ኣሞናን ድማ ሓሚመ ኢሉ ደቀሰ፣ ከምቲ ዝተመኸሮ ማለት እዩ። ንጉስ ንኣሞናን ክርእዮ ኢሉ ምስ መፀ ዳዊት ማለት እዩ። ከዓ ኣሞናን ንንጉስ በጃኻ ታማር ሓብተይ ኣብ ቅድሚ ዓይነይ ክልተ ቅጫ ክትገብረለይ ብኢዳ ድማ ክተብልዓንስ ትምፀኒ በሎ። ንክተብልዖስ በጃኻ ስደደለይ ንሓፍተይ ታማር ይብሎ ኣሎ። ሽዑ ብ7 እንታይ ኢልዎ? ሽዑ ዳዊት ናብ ቤት ናብ ታማር ልኢኹ በጃኺ ናብ ቤት ኣሞናን ሓውኺ ኺዲ እሞ ዝብላዕ ግበርሉ። ሕጂ ንብላዕ ክትገብረሉ ንሓዋ ብግርህነቱ ኣቦኣ ይልእኻ ኣሎ ማለት እዩ። ብግርህነቱ እዩ። ወላ እውን እቲ ኣጓል ብግርህነታ ሽዑ ታማር ከዓ ናብ ቤት ኣሞናን ሓዋ ኸደት። ብግርህነታ ወላ ሓንቲ ኣይሓሰበትን። ንሱ ድማ ደቂሱ ዝነበረ ንሳ ከዓ ብሑቕ ወሲዳ እንታይ ገይራ? ኣቋማጢዓቶ። ሽዑ ኸ ኣብ ቅድሚ ዓይኑ ድማ ቅጫታት እንታይ ገይራ? ነቲ ቅጫታት ለወሰቶ። ኣብሲላቶ ማለት እዩ። ኣብሲላ ሽዑ ኣብ 12 እንታይ ኣብ ሽዑ ንሳ ከዓ መፅያ ብኢዱ ክትሕዞ ደልያ ኣብቲ اللي بعديها أعتقد ድሕሪ ኣያ መስለኒ። اللي بعديها እወ ድሕሪ ኣላ ድሓን። ነቲ መቑሎ ሽዑ እንታይ ገይራቶ? ነቲ መቑሎ ወሲዳ ከዓ እንታይ ገይራቶ? ናብ ቅድሚኡ ገልበጠቶ። ሽዑ ንሱ ግና ምብላዕ ኣበየ። ምብላዕ ምስ ኣበየ ኣሞናን ከዓ እንታይ ገይሩ? ድማ ኩሉ ሰብ ካባይ ኣውፅኡለይ በለ። ምብላዕ ኣብዩ ንኩሎም ካውፅኡለይ ኢሉ። ተረዲኻኒ? ኩሉ ሰብ ከዓ ካብኡ ወፀ። ሽዑ እንታይ ገይሩ? ኣሞናን ድማ ንተማር እቲ ብልዒ ብኢድኪ ከብልዕስ ናብ ሕቕፍኝ እትውዮ በላ። ሽዑ ተማር ከዓ ነቲ ዝገበረቶ ቅጫ ወሲዳ ናብ ሕልፍኝ ናብ ሓዊ ኣምኖን እተወቶ። ክበልዕ ምስ ቀረበትሉ ድማ ቀጥ ኣቢሉ ሒዙ ሓብተይ ንዒ ምሳይ ደቅሲ በላ። እንታይ የርእየና ሕጂ ኣብዚ? እንታይ ገይርዋ? ዓሚፅዋ ማለት እዩ። ተረዲኦም? ምሳይ ደቅሲ ዝበላ ቁፅሪ ክንደይ ኣላ? ምሳይ ደቅሲ ዝበላ ኣብ 11። ኣብ 10። عردها اللي بعديها، اللي بعديها، اللي بعديها مباشرة. نعم. خلاص، خلاص، ارجع، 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 نفسها هي. ارجع، نفسها هي اللي كانت. بس، سبحان الله. ግለጻ ክንዓጽ ኢና ኢንሻላህ። 40 ሰከንድ ተዋሂብካ ኣለኻ። 40 ሰከንድ። እወ። ስለዚ እንታይ ኢና ንሕና ካብዚ ሲ እንታይ ኢና ክንመሃር? ስለዚ እንድሕር ደቅሲ ሓብተይ ተይልዋ እንታይ ገይርዋ? እቲ ዛንታ እንድሕር ቀፂልኩም እንድሕር ኣንቢብኩሞ ክሳብ 18 እንታይ ይገብራ መሲልኩም? ካብኡ ንንዮ ምስኣ ይዕምፃ። ምስ ዓመፃ ጓል ኡይ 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 እንዳበለት ከዓ ካብቲ ገዛ ከዓ ነቲ ምስኡ ሰራሕተኛ ነቲ ዋርድያ ዝነበረ ንዓ ኣውፃያ ኢልዎ ማለት እዩ። ምስ እንታይ ኢላቶ ንሳ? ካብቲ ንስኻ ዝገበርካንስ ካብቲ ቀዳማይ ዝገበርካኒ ሕጂ ተሳጉገኒ ዘለኻ ይገድድ። ኪድ ውፅለይ ኢሉ ከዓ ነቲ እንታይ ሽሙ ውፅኡ ኣውፂኻ ንዓ ዕፀዋ ነቲ ማዕፆ ኢሉ ንዓኣ ኣውፂኡ ነቲ ገዛ ዓፂዎ ማለት እዩ። ጓል ከዓ ቀሚሽ ተኸዲና ኡይ ኡይ እንዳበለት ሕሩጭ ነስኒሳ ሽዑ ሓውኺ እንድዩ በቃ እንታይ እሞ ክትገብሪ ስቕ በሊ በቃ በሊዕኽያ ነኺስክያ ስቕ በሊ ኢሎማ። በቃ ምስኪነይቲ ከዓ በሊዓታ ስቕ ኢላ። ሽዑ ኣቦኣ ነዚ ምስ ሰምዐ ከዓ ብጣዕሚ ብውሽጡ ግህዩ ግን ዝኾነ ነገር ክዛረቦ እንታይ እሞ ክዛረበሉ እዩ። ወላ ኣይተዛረቦን ዛት ይኮረየሉ ንምንታይ ከምዚ ጌርካ ንምንታይ ከምዚ ገበርካን እውን ኣይበሎን። በቃ በሊዕዋ ስቕ እዩ። ስለዚ ሕጂ እንታይ እየ ተማሂረ ካብዚ ማለት እዩ? ካብዚ እንታይ ተማሂረ? ስለዚ መፅሓፍ ቅዱስ ኣነ 100 ካብ 100 ቃል ኣምላኽ ምዃኑ ኣይረኸብኩዎን ሼክ እድሪስ። በዚ ምኽንያት ከዓ ኣነ ምስ ኣንበብኩ እቲ ናይ ኢየሱስ ክርስቶስ ኩላሳ ናይቲ መወዳእታ ናይቲ ናተይ ንዓይ ስለምንታይ ኣብዚ ደረጃ ኣብፂሕኒ እቲ ናይ መወዳእታ ዝድምድመሉ ኣነ ኢየሱስ ክርስቶስ ኣምላኽ ከም ዘይኮነ ኣብ ቁርኣንን ኣብ መፅሓፍ ቅዱስን ምስ ረኣኹ ሽዑ ከዓ እስከ እንድዕር ከምኡ እንድዕር ኮይኑ ሲ ከምዚ ዓይነት እንድዕር ሃልይዎስ እስከ እቲ መፅሓፍ ቅዱስ ዝበሃል ከ ናይ ኣምላኽ ድዩ ናይ ኣምላኽን ኣይኮነን ኢለ ከንብቦ ምስ ረኣኹ እዚ ዓይነት ታሪኽ ኣብ ሰለስተ ተመቒሉ ፀኒሐ። ናይ ኣምላኽ ቃል ኣለዎ፣ ናይ ነቢያታት ቃል ኣለዎ ዘይንክሕዶ 25 25 እንተ እቲ 50 ግን ብምሉእ ዛንታታት ቤላ ቤለው ካብ ርእሶምን ዝኸውንን ዘይከውንን ሰብ ክመሃረሉን ዘይክመሃረሉን መሊእዎ ማለት እዩ። بارك الله جزاك الله خيرا على المادة اللي قدمتها رب العالمين إن شاء الله ميزان حسناتك ይግበሮ። ሰብ ከዓ ብዙሕ እዩ ዝመሃር ዘሎ ከምዚ ከማኹም ስብሓንላ ንህዝቢ ክምህሩ ብፍላይ ኣብ ቲክቶክ ትሓቱ ዘለኹም እዚ ኣብ ዩቲዩብ ኣሎ ትብሉ ዘለኹም እዋ ኣብ ዩቲዩብ ኣሎ። ሰላም ቲቪ ኢልኩም ተፅሒፍኩም ኣብ ዩቲዩብ ኩሉ እዚታት ይወርድ እዩ። ኣብ ዩቲዩብ ክትረኽብዎ ኢኹም ብስፍሕ ዝበለ። ኩሉ ነገር ኣቦታት ኣሎ እዩ። ማሻላህ ተባረከላህ። ያኒ እንሻላህ በዓል ምሉእ ተስፋ እየ። ከምዚ ንዓኻ ረኺበስ ካብ ቅድሚ ክሳይ ከምዚ ከብለካ እንሻላህ፣ ወኣነ ለይ ሸረፍ ከቢር። እንሻላህ ኣብ ዝመፅእ ግዜ ከማን ነገራት ቢልካ እንሻላህ ክትተሓባበር ምስ ህዝብኻ እንሻላህ። ባረከላሁ ፊኩም፣ ጀዛኩም ላሁ ኸይራ። وأحسن الله إليكم إن شاء الله. بشكرك وبشكر القناة، وشكرا لي، وهذا شرف لي، وجزاكم الله خير. وأنا الحمد لله طبعا سعيد، سعيد كثير، سعيد بكم، وشكرا والسلام عليكم لكم ولجميع المشاهدين، جزاكم الله خير. عليكم السلام ورحمة الله وبركاته. نلتقي بكم إن شاء الله. السلام عليكم ورحمة الله وبركاته. ودربي كامل الإشراق، هو الإسلام علمني ورباني على الأخلاق، حياتي كلها قيم. ودربي كامل الإشراق، هو الإسلام، هو الإسلام، هو الإسلام، هو الإسلام، هو الإسلام.